በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ መንገዲ መእተዊ ጸሐፊ ብፁዕ ወቅዱስ አቡነ ሽኖዳ መበል 117 ናይ ግብፂ መንበረ ማርቆስ ፓትርያርክ አቡነ ሽኖዳ ሳልሳይ ዝተጻሕፈት መጽሐፍ። መእተዊ እቶም ብመንፈስ አምላኽ ዝምርሑ ዘበሉ ንሳቶም ውሉድ አምላኽ እዮም። ሮሜ ምዕራፍ 8 ቁጥሪ 14። ንሱ በቲ ልክዕ መንገዲ ክመርሖም እዩ። እንተስዒቦም ድማ ኣብ ግብርን ሕብረትን መንፈስ ቅዱስ ተኸፈልቲ ክኾኑ እዮም። ካልኣይ ቆሮንቶስ ምዕራፍ 13 ቁጥሪ 14። ነዚ ድማ መንፈሳዊ መንገዲ ወይ መንገዲ ጸጋ ኢልና ንጽውዖ። እዚ ድማ እቲ ጸጋ አምላኽ ዝሰርሓሉ ወይ ንምስራሕ ዝጥቀመሉ መንገዲ እዩ። ኣብዚ መጽሓፍ እዚ ብዛዕባ 11 ኣገባብ ወይ መንገዲ መንፈስ ቅዱስ ክጠቅስ እየ። ንሳቶም ከዓ ጸሎት፣ መጽሓፍ ቅዱስ፣ ምንባብ ህይወት ቅዱሳን፣ አስተንትኖ፣ መንፈሳዊ ልምምድ፣ ጸብጻብ ገዛእ ርእስኻ ምቕራብ፣ ንስሓ፣ ቅዱስ ቁርባን፣ ጾም፣ ምጽዋትን ኣገልግሎትን እዮም። እዞም መንገድታት እዚኣቶም ንኹሉ ሰብ ኣድለይቲ እዮም። ደረጃ መንፈሳዊ ንቕሓት ወይ ዕቤት ዝኾነ ሰብ ብዘይገድስ ብዘይ እዞም መንገድታት እዚኦም ክነብር ፈጺሙ ኣይክእልን እዩ። ቀጻሊ መንፈሳዊ ምግቡ እዮም። ካብዚኦም እንተሪሕቑ ወይ ካብ ምትግባሮም እንተኣቋሪጹ መንፈሳዊ ህይወቱ ኣይሙቕ ኣይዝሑል ልቡጥ ክኸውን ህይወቱ ንሓደገኛ ውግኣት ዝተቓልዐት ክትከውን እያ። ትሕዝቶ ናይዚ መጽሓፍ እዚ ፍርያት ናይቲ ኣብ ስሳታት ኣብ ካይሮ፣ እስክንድርያ ወይ ዳማንሑር ዝተዋህቡ ኣስተምህሮታት እዮም። ገለ ክፋል ናይዚ ኣስተምህሮ እውን ኣብ መጽሔት ኤልካራዛ ንጋዜጣ ዋኒጣ ተሓትሙ እዮም። ኩሎም እቶም ዝተዋህቡ ኣስተምህሮታት ብምእካብ እዚ መጽሓፍ እዚ ተሓቲሙ። ብዘይ ጥርጥር ነፍሲ ወከፍ ኣርእስቲ ነናቶም መጽሓፍ ክዳለወሎም ምተኻእለ፣ ግን ኩሎም እዞም ኣርእስታት ብሓንሳብ ከነቕርበልኩም ደሊና። እዞም ዝተገልጹ ኣርእስታት ኣብ ህይወትኩም ክትለማመድዎም ከተተግብርዎም ፈትኑ። መንገድኹም ናብኡ ንምምራሕ ኣምላኽ ምሳኹም ይኹን። ቅዱስ አቡነ ሽኖዳ ሳልሳይ መበል 117 ናይ ግብፂ ፓትርያርክ ጳጳስ ሕዳር 1992 ዓመተ ምህረት። ምዕራፍ 1 ጸሎት። ጸሎት እንታይ እዩ? ከመይ ክኸውን ኣለዎ? ምዕራፍ 1 ጸሎት። ጸሎት እንታይ እያ? ከመይ ክትከውን ኣለዋ? ከመይ ጌራ ናብ ኣምላኽ ትመርሓካ? ነፍሲ ወከፍ ጸሎት ናብ ኣምላኽ ዝመርሕ መንፈሳዊ መንገዲ እዩ ተባሂሉ ክውሰድ የብሉን። ኣብዚ ዝዝክሮ ብዛዕባ ነቢ ኤልያስ ዝተባሃለ ነቢ እዩ። ንሱ ብትሕትና ጸልዩ ያዕቆብ ምዕራፍ 5 ቁጥሪ 17። ናቱ ጸሎት ንሰማያት ክዓጽን ክኸፍትን ዝኸኣለ ሓቀኛ ጸሎት እዩ ነይሩ። ንጹህን ዓሚቕን ጸሎት ናይ ቁኑዕ ሰብ ብዙሕ የስልጥ ያዕቆብ ምዕራፍ 5 ቁጥሪ 16። እሞ ጸሎት ደኣ እንታይ እዩ? ብኸመይ ክግለጽ ይከኣል? ጸሎት ንሰብ ምስ ኣምላኽ ተራኽብ ድልድል እያ። ከም ናይቲ ናይ ያዕቆብ መሳልል ካብ መሬት ተተኺሉ ንገነት ዝበጽሕ ትመስል። ዘፍጥረት ምዕራፍ 28። ጸሎት ቃላት ጥራሕ ዘይኮነስ እንታይ ደኣ ዝምድና ምስ ኣምላኽ ልብኻ ሓሳብካ እዩ። ጸሎት ልክዕ ምስ መንፈሳዊ ሓይሊ ከም ዘለካ ዝስማዓካ ስምዒት ዝገብር እዩ። ብዘይዚ ስምዒት እዚ ጸሎት ምሉእ ኣይከውንን እዩ። ልባዊ ስምዒት ናብ ኣምላኽ ዝጠመተ እዩ። ኣምላኽ ምሳኻ ከም ዘሎ ወይ ኣብ ቅድሚኻ ደው ኢሉ ከም ዘሎ ዝስማዓካ ስምዒት እዩ። ብነቢ ኤልያስ ከም ዝተባህለ ኣነ ሎሚ ዝርእዮ እቲ ኣነ ኣብ ቅድሚኡ ደው ኢለ ዘለኹ እግዚኣብሔር ጎይታ ሰራዊት ሕያው እዩ
ቀዳማይ መጽሓፍ ነገሥት ምዕራፍ 18 ኣብ ቅድሚ ኣምላኽ ኩሉ ነገር ኣይዝከርን ብዘይ ኣምላኽ በይኑ ጥራሕ ኩሉ ነገር ይጠፍእ ኣምላኽ ግን ኩሉ ይኸውን ብዘይካ ኣምላኽ ካልእ ኣይገድሰካን እዩ ጸሎት ብቓላት ይገለጽ ኣይገለጽ ብዘይገድስ ናይ ልቢ ስራሕ እዩ ልብኻ ናብ ኣምላኽ ይለዓል ምኽንያቱ ምስ ኣምላኽ ብስምዒት እትገብሮ ልባዊ ዝርርብ ካብ ብኣፍካ ብቓላትካ ትዛረቦ ይሕይል ልቢ ብዘይ ቃላት ንኣምላኽ ክቐርብ ይኽእል እዩ ስለ ዝኾነ እቲ ልባዊ ኣምላኽ ዝቕበሎ ጸሎት እዩ ጽምኣት ልቢ ንኣምላኽ ጸሎት እዩ ስለዚ ጸሎት ዝምድና ኣብ መንጎ ኣምላኽን ሰብን እዩ እቲ ልባዊ ዝምድና እዚ እንተዘይሃልዩ ቃላት ጥቕሚ ኣይህልዎን እዩ ንኣምላኽ ተፍቅሮ እንተኾንካ ክትጽልይኻ እንተጸሊኻ ድማ ኣብ ኣምላኽ ዘለካ ፍቕሪ ክውስኽ እዩ ስለዚ ጸሎት ብቓላት እንገልጾ ሓሳባት ፍቕሪ እዩ እዚ ፍቕርን ስምዒትን እዚ ኣብ መዝሙረ ዳዊት ብንጹር ተባሂሉ ንረኽቦ ኦ ኣምላኽ ንስኻ ኣምላኸይ ኢኻ አንጊሄ እደልየካ ኣለኹ ነፍሰይ ንዓኻ ትጸምእ ኣላ መዝሙር 63 ኢራብ ናብ ዓይኒ ማያት ከም እትናፍቕ ከምኡ ከዓ ናባኻ ኦ ኣምላኽ ትናፍቕ ኣላ ነፍሰይ ንኣምላኽ እቲ ህያው ኣምላኽ ትጸምእ ኣላ ኣነ መጺኤስ መዓዝ ኮን እየ ገጽ ኣምላኸይ ዝርኢ መዝሙር 42 እዚ ከምቲ ደረቕ መሬት ንማይ ዝጸምኦ ንእግዚኣብሔር ሃረር ምባል እዩ ብዙሓት ይጽልዩ ግን ኣይዓግቡን ምኽንያቱ ጸሎቶም ፍቕሪ የብሉን ቃላት ጥራሕ እዩ ኣምላኽ ጸሎት ናይ ከምዚኣቶም ዝበለ ኣይቅበሎምን እዩ ከምዚ ድማ ይብሎም እዚ ህዝቢ እዚ ብኣፉ የምልኸኒ ብኸናፍሩ ይረኽበኒ ልቡ ግና ካባይ ርሑቕ እዩ ትንቢተ ኢሳይያስ ምዕራፍ 29 ጎይታ ኢየሱስ ክርስቶስ እውን ኣብ ወንጌል ማቴዎስ ምዕራፍ 15:8 ከምዚ ይብል ከምኡውን ኣብ ማርቆስ ምዕራፍ 7:6 ንኣይሁድ ብዝምልከት ተመሳሳሊ መግናሕቲ ገኒሕዎም ነቒፍዎም እዩ ስለዚ ጸሎትኩም ምስ ፍቕሪ ግበርዎ ኣብ ጸሎትኩም ብምሉእ ስምዒት ምስ ኣምላኽ ተዘራረቡ ጸሎት መንፈሳዊ ናፍቖት ንኣምላኽ ኮይኑ ምስ ኣምላኽ ዘለካ ህልውና ዘቀራርብ ጸሎት ናፍቖት ናይቲ ድሩት ዝኾነ ነቲ ደረት ዘይብሉ ናፍቖት ፍጡርን ፈጣርን ናፍቖት መንፈስ ነቲ ምንጭን ሓጎስን ዝኾነ ኣምላኽ ምርካብ እዩ እቲ ቅቡል ጸሎት እቲ ካብ ጽሩይ ልቢ ዝወጽእ እዩ መንፈስ ቅዱስ መጽሓፍ ቅዱስ እግዚኣብሔር ንመስዋዕቲ ሓጣን ይፍንፍኖ ጸሎት ቁንዓት ግና ባህ ይብሎ ይብል ምሳሌ ምዕራፍ 15 እግዚኣብሔር ንጸሎት ሓጥእ ይነጽጎ ከምዚ ድማ ይብሎ ክትጽልዩ ኢልኩም ኣእዳውኩም ምስ ዘርጋሕኩም ቁሊሕ ኣይክብለኩምን እየ ኣእዳውኩም ዘርጊሕኩም እኳ እንተጸለኹም ኣይክሰምዓኩምን እየ ከመይ ኣእዳውኩም ደም ብምፍሳስ ረኺሰን እየን ይብል ትንቢተ ኢሳይያስ ምዕራፍ 1:15 ብኻልእ ወገን ድማ መጽሓፍ ቅዱስ ከምዚ ይብል ጸሎት ጻድቕ ብግብራ ብዙሕ ተስልጥ እያ ይብል ያዕቆብ ምዕራፍ 5 ስለዚ እቲ ሓጢኣቱ ዝኸበዶ ሓጢኣተኛ እንታይ ክገብር ኣለዎ ይጸሊ ከምዚ ድማ ይበል ምለሰኒ ኣነ ድማ ናባኻ ክምለስ እየ ትንቢተ ኤርምያስ ምዕራፍ 31:18 ስለዚ ጸሎት ሓጢኣተኛ ሰብ ንስሓ ዝኣትወሉ ናይ ኣፍ ደገ ልዳት እዩ ኣፍ ደገ እዩ ማር ይስሐቅ ከምዚ ይብል እቲ ብዘይ ጸሎት ናብ ንስሓ ዝወስድ ካልእ መንገዲ ኣሎ ዝብል ብሰይጣን ዝተታለለ እዩ ስለዚ ክሳብ ትንሳሕ ከይተጸበኻ ጸሊ ከምቲ ጎይታ ብዘይ በኣይ ዋላ ሓንቲ ክትገብሩ ኣይትኽእሉን ኢኹም ኢሉ ዝነገረና ኣብ ጸሎትካ ስለ ንስሓኻ ጸሊ ዮሐንስ ምዕራፍ 15:5 ጸሎት ኣምላኽ ኣትዩ ንኸንጽሐካ ልብኻ ንኣምላኽ ምርሓዊ
ጸሎት ናይቲ ብዝተጣዕሰ ልቢ ኣብ ቅድሚ ጎይታ ኢዱ ዘለዓለ ምሕረት ጎይታ ዝለመነ ተዓሪቑ ንገዝኡ ዝኸደን ተቐባሊ ቀረጽ የዘክረካ። ሉቃስ ምዕራፍ 18 ስለዚ ጽሬት ልቢ ንክህልወኩም ክጽልዩ ይግባእ። ንኣምላኽ ድማ ከም ዝበልዎ ምእንቲ ክጸርስ ብስምዕዛ ኣጽሬኒ ካብ በረድ ክጽዕዱ ሕሰበኒ መዝሙር 51 ንሱ ደይኮነን ከምዚ ዝበለ ሓድሽ ልቢ ድማ ክህበኩም እየ ሓድሽ መንፈስ ከዓ ክሕድረልኩም እየ ናይ እምኒ ልቢ ካብ ስጋኹም ከውፅእ ዝእዘዝ ናይ ስጋ ልቢ ድማ ክህበኩም እየ ንመንፈሰይ ኣብ ውሽጥኹም ክሕድሮ ብትእዛዛተይ ከመላልሰኩም ክሕልወኩም ክኽብረኩምን እየ ትንቢተ ሕዝቅኤል ምዕራፍ 36 ካብ 26 እስካብ 27 ኣብ ጸሎትኩም ስለ እዚ ቃል ክፍጸመልኩም ንኣምላኽ ሕተትዎ። ጸሎት ብልሳንካን ብሓሳብካን ንኣምላኽ ምውዳስን ብመንፈስ ምሕዳስን ምቕዳስን እዩ። ምስ ኣምላኽ ምትዕራቑን እዩ። ሓደ ምስ ኣምላኽ ኣብ ጽቡቕ ሃዋህው ዘየለ ሰብ ምስ ኣምላኽ ዘይምዝርራቡ ባህርያዊ እዩ፣ ኣይጽልን እዩ። ምስ ኣምላኽ ንምዝርራብ ጥቡቕ ምቅርራብ የብሎ። ክጽልን ተጀሚሩ ምስ ኣምላኽ ክተዓረቕ ይደሊ ኣሎ ማለት እዩ። እንተጸልዩ ድማ ብዘረብኡ ኣብ ቅድሚ ኣምላኽ ትሑት ክኸውን እዩ። ነቲ ምስ እግዚኣብሔር ዘሎ ሓሳባቱን ንምምርሳሕ ኣይክገድፎን እዩ። ብድሕሪ ናብቲ ምልክት መንፈሳዊ ጥዕና ዝኾነ ምቕሉል ሓሳባት ከምርሕ እዩ። ብምጽላይ ሕማቕ ሓሳባት ይጠፍእ። ሓደ ሰብ ቀጻሊ ብምጽላይን ንጸሎቱን ናብ መንፈሳዊ ሃዋህው ዝጥቀመሉ ካብ ሓይልታት ጸልመት ኣዝዩ ይርሕቕ። ሓደ ሰብ ቀጻሊ ብምጽላይን ንጸሎቱን ናብ መንፈሳዊ ሃዋህው ዝጥቀመሉ ካብ ሓይልታት ጽልመት ኣዝዩ ይርሕቕ። ጸሎት ራዕዲ ንሰይጣውንቲ እዩ። እቲ ዝሓየለ ኣንጻሮም ዝኾነ መሳርሒ እውን እዩ። ሰይጣን ንዝጽሊ ሰብ ካብ ኢዱ የምልጥ ስለ ዘሎ ኣዝዩ ይፈርሖ። ፍርሑ ድማ ሰብ ብሓይሊ ጸሎት ኣንጻር ሰይጣን ንምውጋእን ንምስዓሩን መንፈሳዊ ሓይሊ መሳርሒ ስለ ዝዓጥቕ እዩ። ሰይጣን ንጸላይ ምስ ኣምላኽ ዝገብሮ ርክብ ካብኡ የርሕቆ ምህላው ኣዝዩ ይጸልኦ። ስለዚ ንጸላይ ብኩሉ ኣገባብ ቃልሲ ክዋግኦ ይጽዕር። ሰይጣን ንሰብ ካብ ጸሎት ደው ብዝከኣሉ መጠን ደው ንኸብሎ ብረቂቕ መንገድታቱ ብምስላኽ በበይኖም ስምዒታት ከም ዋሕዲ ግዜ ወይ ድኻም ትህኪትን ከም ዝስምዖ ነፍሱ ብዝኸብዶ ከቢድኒ ብምባል ከሰናኽሎ ጸሎት ከግድፎ ይፍትን። እንተዳ እቲ ሰብ ክጽሊ ጀሚሩን ሓሳባቱ ብምብትታን ኣእምርኡ ናብ ካልእ ከም ዘብል ይገብር። ከም ወዲ ኣምላኽ መጠን ዝኾነ ውጊ የጋጥመካ ብዘይገድስ ኣብ ጸሎትካ ጽናዕ። ብምሉእ ሓሳባትካን ስምዒትካን ኣብ ጸሎትካ ኣተኩር። ከምቲ ሃዋርያ ዝበሎ ንዲያብሎስ ግና ተጻረርዎ ንሱ ካባኻትኩም ካድም እዩ። ያዕቆብ ምዕራፍ 4 ንሓሳባቱ መንገዲ ኣይተሃብዎ። ሰይጣን ንጸሎት ከቋርጽ ዝጽዕር ነቲ ካብ መርበቡ ንምውፃእ ዝግበር ንስሓ ኣንጻሩ ዝቐንዐ ሓይሊ ጸሎት ዝኾነ መሳርሒ ብምዃኑ እዩ። ስለዚ መንፈሳዊ ኣጽዋርኩም ኣይትደርብዩ፣ ተዋግኡ ድማ። ሓሳባትኩም ምክፍፋሉ ብዘይገድስ ጸሎትኩም ቀጽሉ። ጸላይ መንፈሳዊ ቅልስኩም ምስ ረኣየ ተስፋ ቆርጽ ክገድፈኩም ግደድ እዩ። ጸጋ ኣምላኽ እውን ፈጺሙ ኣይገድፈኩምን እዩ። ኩሉ ግዜ ምሳኹም እዩ። ኣብ ጸሎትካ ልብኻ ውሽጣዊ መንፈስካ ብኣምላኽ ክምላእ ክፈቶ፣ ንኣምላኽ በዓሉ ሕተቶ። ንባርኾቱ ጥራይ ዘይኮነስ ከምቲ ዘማራይ ዳዊት ዝበሎ ኦ ጎይታ ንገጽካ ደልዮ ገጽካ ይትሕፋለይ መዝሙር 27 እቲ ነፍስኹም ዝሰኣነቶ ኮይኑ ዝስምዓ ክሳብ ጎይታ በዓሉ ዝመልኦ ባዶ ኮይኑ ከም ዝቕጽል ርግጸኛታት ኩኑ። ካብቲ ዓለም እትደልዮ ኩሉ ዝያዳ ፍቕሪ ትደሊ። ንሳ ጸሚኣ ኣላ ማይ ናይዚ ዓለም ከዓ ንጽምኣ ኸጥልል ኣይክእልን እዩ። ወንጌል ዮሃንስ ምዕራፍ 4:13 ኦ ጎይታ ብዘይካኻ ዋላ ሓደ ዝረዳእኒ ክረክብ ኣይከኣልኩም በሎ።
ኣብቲ ዝትጋዓሉን ውሕስነት ዝረኽበሉ ልበይ እኸፍተሉ ኩሉ ምስጢራተይ ነግሮ ድኽመታተይ እገልጸሉ ንሱ ድማ ይሰምዓኒ ኣይነቐንን ድማ ኣብ ግዚኡ ኣብ ቅድሚኡ ንባዓተይ የፍስስን ናፍቖተይ ይገልጽን ንሱ ኣይጽምወንን እኳ ደኣ ምስ ዝጸወረኒ ልብን ዝረድኣኒ ሓይልን እኸውን ኦ ጐይታ ብዘይበኣኻ ባዶነት ይስምዓኒ ካብ ኩሉ ምንባር ዝተሓረምኩ ኮይኑ ይስምዓኒ ንስኻ ኣማኑኤል ኢኻ ኣምላኽ ምሳና ኾነ ከም ዝተባህለ መንፈሰይ ነቲ ኩሉ ዝኽእል ፍጹም መንፈስካ ትናፍቆ ከምኡ ነቲ ልዕል ንዋይ ዓለም ኩሉ ኣብኣ ዘሎን ትናፍቆ እወ ኣብ ውሽጠይ ደረት ዘይብሉ ናፍቆት ኣሎ ነዚ ድማ ብዘይካ ኸባል ሓደ ዝዕግቦ የለን እዚ ልዕሊ እቲ ዝሓተትካዮ ደረጁ ዝዓዘዘ ጸሎት ናይ ፍቕሪ እዩ ኣብ ናይ ፍቕሪ ጸሎት ብዘይካ ምጽላይ ወላ ሓንቲ ዘይክትሓትት ትኽእል ኢኻ ይቕሬታ እዚ ልዕሊ እቲ ዝሓተትካዮ ደረጁ ዝዓዘዘ ጸሎት ናይ ፍቕሪ እዩ ኣብ ናይ ፍቕሪ ጸሎት ብዘይካ ምጽላይ ወላ ሓንቲ ዘይክትሓትት ትኽእል ኢኻ ጸሎትካ ኣምላኽ ንዝገበረልካን ዝሃበካ ምስጋናን ክኸውን ይኽእል እዩ ስለዝሓልየልካ ስለዝኣልየካ ስለዝከላኸለልካ ዝደገፈካ ከምኡውን ስለቲ ንዓኻ ንዕርኽትኻ ንኹሎም ትግደሰሎም ዘለዎ ለውሃት ተመስግኖ ጸሎትካ ንኣምላኽ ምውዳስ ክኸውን ይኽእል ከምቲ ጸሎት ሱራፌል እግዚኣብሔር ጐይታ ሰራዊት ቅዱስ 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 ኩላ ምድሪ ከዓ ብኽብሩ መሊኣ ኣላ ትንቢተ ኢሳይያስ ምዕራፍ 6 ጸሎትኩም ከምቲ ኣብ ቅዳሴ ቅዱስ ጎርጎርዮስ መዝሙር ዳዊት ጸሎት 7 ሰዓታት ጸሎት ዘሎ ኣብ ድንቂ ባህርያት እግዚኣብሔር ዘለካ ኣስተንትኖ ክኸውን ይኽእል እዩ ከምቲ ቅዱስ ባስልዮስ ዓብይ ዝበሎ ጸሎትኩም ብልመና ኣይትጀምርዎ እቲ ምንታይሲ ዝልመን ነገር ምስ ዘይህልወኩም ኣይክትጽልዩን ኢኹም ማለት ይብል ጸሎት ከም ሓጎስ ምስ ሕብረት ኣምላኽ ወይ ድማ ከምቲ ኣቦታት ዝበልዎ ምስቲ መቃር መንግስቲ ኣምላኽ ይኹን ኣብ ኣምላኽ ምህላውካ ጥራይ ዓብይ ሓጎስ እዩ ዋላ እውን ኣፍካ ከፊትካ ሓንቲ ቃል ኣይትዛረብ ዋላ እውን ሓንጎልካ ዝኾነ ሓሳብ ኣይሓዝ ልክዕ ከምቲ ሓደ ህፃን ኣብ ሕቑፋ ኣቡኡ ዋላ ሓንቲ ዘይሓትት እንታይ ደኣ ከምታ ዘለዋ ክነብር ዝፈቱ ኣብ መንግስተ ሰማያት እንታይ ኮንካ ክትሓትት እስኪ ክሓተካ ዋላ ሓንቲ ምኽንያት ኣብኡ ዋላ ሓንቲ ኣይንስእንን ኢና ንሓጎስ ጥራሕ ከምቲ ብዘማራይ ዳዊት ዝተባህለ እግዚኣብሔር ሰናይ ምዃኑ ጣዕሙን ረኣዩን ጸሎት ድማ ምጥዓም ነዚ መንግስቲ እዚ እዩ ነቲ መንግስተ ሰማያት እንሕጎሶ ነቲ ኣብ መንግስተ ሰማያት እንሕጎሶ ኣብዚ መሬት ከለና ኢና ንጥዕሞ ጸሎት መግቢ መላእኽቲ ተባሂሉ እዩ ጸሎት ንመንፈሶምን ንዕግበቶምን መግቢ እዩ ነፍሲ ቅዱሳውን ከምኡ እዩ ኣብ መሬት ድማ መግቢ ፈለስቲ መነኮሳት ኣቦታት ባሕታውያን እዩ ምስ ፍቕርን ሕብረትን ኣምላኽ ንሱ ይቕለቡ ሓጎስ ነፍሶምን ብኡ እዩ እዚ ከምቲ ነቢ ዳዊት ንኣምላኽ ንኣይግና ናባኻ ናብ ኣምላኸይ ምቕራብ ይሕሸኒ ዝበሎ እዩ እቲ ንኽንጽሊ ዝዓደለና ኣምላኽና ጐይታና ዝኸበረን ዝተቐደሰን እዩ እቲ ካብኡ ንረኽቦ ትሕትና እዩ ምስኡ ንኽንራኸብ ዝፈቕደልና እቲ ካብኡ ንረኽቦ ትሕትና እዩ ንዓለም ከም ንስዕራ ዝገብረና ንሕና መን ኢና ንሕና ደሮናን ሓሙኽሽትን ክነስና ናብ ኣምላኽ ክንቀርብን ኣብ ቅድሚኡ ቀሪብና ክንዛረብን ንነፍስና ምስ መላእኽቲ ንቖፅራ ኣብ ቅድሚ መንበሩ ንቐውም ንስሙ ንውድስን ነመስግንን ምሉእ ምስኡ ብምሕባር ድማ ንባርኽ ብርግጽ ትሕትና ኣምላኽ እዩ ንፍጡራት ምስ ኩሉ ፍቕሩ ምስኡ ክንዛረብ ንሱ ድማ ክሰምዓና ዝገበረ ስለ ዝኾነ ንኽጽሊ ግዜ የብለይን ምባል ዓብይ ሕፍረት ፍሉይ ሓጢኣት እዩ ከመይ ኢሉ እዩ ሓደ ባርያን ጎይትኡ ግዜ የብለይን ምሳኻ ክዛረብ ከብሎ ዝኽእል ሓደ ፍጡር ምስ ፈጣሪኡ ንክዘራረብ ግዜ የብለይን ክብል መስደምም እዩ ንብዙሓት ንኣሽቱ ነገራት ግዜ ትረኽቡ ንኽብሪ ዘይብሉ ዝርርብ ድማ ግዜ ትረኽቡ ስለምንታይ ዳ እሞ ንሕፅረት ግዜ ከም መምኽነይታ ምስ ኣምላኽ ንኸይትዘራረቡ ትጥቀምሉ ዳዊት እቲ ነቢይ ንጉስ መራሒ ከም ዳኛ ናይቲ ህዝቢ መራሒ ዓብ ስድራ እዩ ነይሩ ምስ እዚ ኩሉ ግን ኣምላኽ ከምዚ ይብል ፍርድኻ ቁኑዕ ስለ ዝኾነ ኣብ መዓልቲ 7 ሰዓት መስግነካ ኣለኹ መዝሙር 59 ምሸት ብጊሓትን ቀትርን
أمسجنك الله مزمور 55 كمون كمسجنك فرق ليت ختنسي مزمور 110 شعبتن سلازي تتساقم أب جزي زي كون أب دليتي دليت نصلوت نتهليكو أب زي ترتر نصلوت جزي اللوكا كتفلت زلكا تصلوت نعخا برختي أب صلوت توسدوم برتهبو يبلكان كتصلي كاللخا نأملاح جزي تهبو زلخا دو يمسلكا أملاح نعخا ديو زدلي ولا سنصلوتكا جن بمصلاي حيلي دغفن برختن تركب منفساو فسح حقوسن أب حبرتك مس أملاخن مفتح تساقم تركب أب صلوت التحساسبها غير اللو بزي صلوت كنبر أي تخلن يقع مخنياتو خلو أب حيلي صلوت يوز مركوس زي اندحر أستوعيلكا كل منفساو من قدقا أب صلوت يوخ مركوس سلازغانة أبزي الصحف زي بزعبا كل مصلوت زتتححازة كالزراربكا خلو أيفال جند حرز خلو نختصلي قدفك اللهم أب صلوتكا ذكرني ባህርያት ቅቡል ጸሎትን ልምምዳት ኣብ ጸሎት ነፍስ ወከፍ ጸሎት ቅቡል ኣይኮነን ምክንያቱ ነፍስ ወከፍ ጸሎት ስለዘይኮነ ጸሎት ናይ ትዕቡይ ፈሪሳዊ ዘይከም ተቀባለ ቀረጽ ኃጢአቱ ተሐዲግሉ ንገዝኡ ዝተመልሰ ቅቡል ኣይነበረን ወንጌል ሉቃስ ምዕራፍ 18 ጸሎት ናይቶም ኣእዳዎም ብደም ዝመልአውን ከምኡ እዩ ጎይታ ብዛዕባኦም ከምዚ ይብል ኢድኩም ክዝርግሖን ከለኹም عيني كواهم كحبية ولا بزح صلاة تصلهم أكسمعكم مني تنبيت إساياس مراف حدا وطرح سرت حموشة صلاة أتم جبوزاتونكم وانجيل ماتيوس مراف شدشتا كمون أتم كمسلون نوحي صلاة تصليو وانجيل ماتيوس مراف إسران سلستن قزع سرت ربعت صلاة كتصلي تخيل حدا خابتم 24 أحلقون كقبلو بتعتان زملو صنها ورقي يوسدون مس مقور مازعتان أملاخ يركبو رأي معرف حمشته كال سب دما ملو معلتي يصلي ولا حدا خاب صلوتو سلازي عرقتهم ملاختي بو يقرم تقبلنت زلو صلوت دا انتاين زمالي بزحات بحريات هلو أبزي إن تقصو اتي صلوت بمنفس كخون اللو انت دعا منفس ني حدا مس ناي أملاخ منفس يزارب اللو لبون مس لب أملاخ يرخب إذا اتي خاب منفسن كاب لبن زخون صلوتي إذيو مع صغنت كفيتونا بهلونا قويتا بمئتاو بغربت مس قويتا يزرارب مسؤو حقوس كاب دما منفس جليو يوسد إذا صلوت زيون منفس حقوس كمتي زماراي قدوس داوود زبلو أداوي نباها العلال لخو نفسي كم مسبحنا نقعد تسقب أنا خاب مزمور اللي مسجنك مزمور سوسان سلستان زبلوي زي صلوت زي اتناي لب حدا سب دما مس أملاخ كم استراخه بس سمعي بس صلوت نحنا نابون ديوي نسونا بانا يورد جن اتقند نجار مرخابنا يو وي اتقدس منفسيو نلبنا نحسابنا نو أملاخ زديبو اتهم قدسان كم زبلو عبي عينة صلوت جنة ناب نفسي زمت صلو وي اتا نفسي ناب جنة اتخدلو أبزي اتتصلاي بمنفسها مقتيو زل الله اتي بفغرن سمعيتن زصلى صلوت وعي صلوت يو بمنفس زصلى صلوت بتفطرو وعي يو بروسون منفس يو زقاصل ስለዝሆነ ይድማ ጸሎት ቅዱሳን ማክሲሞስን ዲማቴዎስን ኣብ ኣፎም ከም ዝባላ ሓዊ ዝወፅእ ዝነበረ ከምኡውን ቅዱስ ኣባ ሽኖዳ ገዳማዊ ኢዱን ጸሎት ኣብ ዘልዕለሉ ካብ ኣጻብዕቱ ዝባላ ሓዊ ይወፅእ ነበረ መንፈሳዊ ጸሎት ሓደ ካብቶም ርድኢትን ምሉእ ኣድህቦን ዝጽለ ጸሎት እዩ ኣድህቦ ንሓሳባትና ከይበታተኑ ይሕዞም ርድኢቱን ካልእ ረቑሒና እምሮና ስምዒታትናን ኣብ ጸሎት ከድህብ ዝገብር እዩ እቲ ዝጽሊ ካብ መዓሙቕ ልቢ ተዘይኮይኑ ርድኢትን ስምዒትን ምስ ዘይህልዎ ሓሳባቱ ብርግጽ ናብ በበይኖም ጉዳያት ክዝሮ እዩ ምክንያቱ ልቡ ካብ ናይ ዘለዓለማዊ ነገራት ነፃ ኣይኮነን ዋላ ኣብ ጊዜ ጸሎት ገና ምስቶም
مساعتهم إيو تتحيزو زلو ጸሎትና ገና ምስ ዓለማዊ ነገራት ጥቡቕ ዝምድና ስለዘለዎ ጸሎቱ ጽሩይ ኣይከውንን። ስለዚ ቅዱስ ዮሐንስ ዘአስዩጥ ንጹህ ጸሎት ከመይ እዩ ኢሉ ኣብ ዝተሓተተሉ ከምዚ ክብል መለሰ። ንጹህ ጸሎት ንዓለም ሙት ምዃን እዩ። ምክንያቱ ልቢ ካብ ዓለማዊ ጉዳያት እንተደኣ ሞይታ ኣብዚ ግዜ እዚ ኣብ ከምዚኣቶም ጉዳያት ኣይተንሸራትትን ኮለል ኣይትብልን ኢኻ። ስለዚ እቲ ጸሎት ብዘይ ምውፃእ እቲ ጸሎት ካብ ዓለም ብዘይ ምውፃእ ንጹህ ኣይክኸውንን እዩ። ስለዚ ንጹህ ክኸውን ካብ ዓለም ምውፃእ ካብ ሓሳባት ዓለም ምውፃእ የድሊ። መንፈሳዊ ጸሎት ክብሪ ኣብ ቅድሚ ኣምላኽ እውን እዩ። ቅድም ኢልና ብዛዕባ ጸሎት ብፍቕሪ ተዛሪብና። ምክንያቱ ፍቕሪ ንኽብሪ ፈፂሙ ስለ ዘይዕንቅፍ ፍቕርና ኣብ ኣምላኽ ንእንኮነቱ ሓድነቱ ንኽብሩ ንቅዱስንኡ ከም እንርስዕ ኣይገብረናን እዩ። ስለዚ ዘረባና ምስኡ ምስ ኣኽብሮትን ቅድስናን ዝተሓዋወሳ ስለ ዝኾነ ምስ ኣምላኽ ንኽንዘራረብ ይኽእለና። ኣኽብሮትና ፍርሒ ከም ናይ ባርያ ኣይኮነን። እንታይ ደኣ ኣኽብሮት ናይ ውሉድን ኣቦን እዩ። ኣየ ናይ ኣቦኸ ንሱ ናይ መሬት ኣቦና ኣይኮነን። እንታይ ደኣ ኣብ ሰማያ ዝነብር ኣቦና እቲ መላእኽቲ ኣብ ቅድሚኡ ብኣኽብሮት ዝቖሙ ነፍሲ ወከፎም 6 ክንፊ ኣለዎም። ነፍሲ ወከፍ ከዓ ብ2 ክንፊ ገጾም ዝኸድኑ ብ2 ክንፎም ድማ ኣእጋሮም ዝኸድኑ ትንቢተ ኢሳይያስ ምዕራፍ 6 ማሪሳ ከም ዝበሎ ንጸሎት ክትቀውም ከለኻ ልክዕ ኣብ ቅድሚ ሃላልቲ ሓዊ ከም ዝቖምካ ኩን። ኣብርሃም ርእሰ ኣቦታት ነቢያት ከም ዝበሎ እንሆ ኣነ መሬትን ሓሙኽሽትን ከለኹ ምስ ጎይታይ ብምዝርራበይ ደኣ ደፊረ እምበር ዘፍጥረት ምዕራፍ 18። ስለዚ ኣብ ቅድሚ ኣምላኽ እንተ ደኣ ቆይምካ ከም ዝበል መን ኣነ ጎይታይ ኣብ ቅድሚኻ ዝቐውም? ንስኻ እቲ መላእኽቲ ሊቃነ መላእኽቲ ኪሩቤልን ሱራፌልን ከምኡውን ቁፅሪ ዘይብሎም እኩባት ሰማያዊ ሓይልታት ኣብ ቅድሚኻ ዝቖሙ ከመይ የረኢ ኣነ ነፍሰይ ምስ እዞም ኣዝዮም ዘንጸባርቑ ኣላፍ ክሰርዓ በል። ኣኽብሮትካ ኣብ ቅድሚ ኣምላኽ ኣኽብሮት መንፈስን በኣካል እዩ። ኣኽብሮትካ ኣብ ቅድሚ ኣምላኽ ኣኽብሮትካ ብመንፈስን በኣካልን እዩ። ኣኽብሮት ናይ ኣካል ጠጠው ብምባል ምንብርካኽ ከምውን ብገጽ ምድፋእ ንዝተሰላቸወ ጠጠው ኣባህላን ነቲ ኣብ ግዜ ጸሎት ንሰውነትካ ብድኻም ሕማም ምስልቻው ድሌት ድቃስ ብምምጻእ ክማርኸካ ዝፍትን ሓይሊ ሰይጣን ኢድካ ክትህብ የብልካን። ገለ ሰባት ንጸሎት ጠጠው እንተኢሎም ይደኽሙ፣ ምስ ዓርከ መሓዝኦም ግን ከይደኸሙ ንሰዓታት ጠጠው ይብሉ። ስለዚ ሓሳዊ ድኻም ናይ ሰይጣን ውግእ ስለ ዝኾነ ተጠንቀቐሉን ንቕሓሉን። ቅዱስ ባስልዮስ ዓብዪ ከምዚ ኢሉ ንሕማም ከመ መኽነይታ ንዘይምጽላይ ኣይትጠቐመሉ። ምክንያቱ ጸሎት ካብ ሕማምካ ዝሐዊ ብምዃኑ ይብል። ከምኡውን ከምቲ ብማሪሳቅ ዝተባህለ ንጹህ ጸሎት እንተጀሚርካ ነቲ ናባኻ ንዝመጽእ ተቕርበሉ። ከምኡውን ማሪሳቅ ከም ዝበሎ ንጹህ ጸሎት እንተጀሚርካ ነቲ ናባኻ ንዝመጽእ ተቐረበሉ። እዚ ማለት ንውግእ ዲያብሎስ ተዳሎ ካብ ጸሎትካ ክዕንቅፈካ ስለ ዝፍትን ማለት እዩ። ብኣካልን ኣኽብሮትን ምሃብ ኣገዳሲ እዩ። ምክንያቱ ኣካልና ኣብቲ መንፈሳዊ ስምዒት ስለ ዝካፈልን ስምዒታቱ ስለ ዝገልጽን በዚ ከዓ ኣኽብሮት ናይ መንፈስ ብኣኽብሮት ናይ ኣካል እዩ ስለ ዝግለጽ እዩ። ዘይዕቱብነት ሸለልትነት ናይ መንፈስ ኣብ ምንቅስቓስ ኣካላትና ይርአ። ንኣብነት እናጸለና እንከለና ህዋሳትና ኣብ ካልእ ነገር ምርኣይን ምስማዕን ወዘተ ይጽመዱ። ብመንፈስ ብምእዛዝ ሓደ ሰብ ብዝተጣዕሰ ልቢ ክጽሊ ይግባእ። ኣምላኽ ነቶም ዝተጣዕሰ ልቢ ዘለዎም ዘረባኦም ምዃኑ ዘክር። ንስኻ ሓመድን ድሮናን ክነስኻ ምስቲ ናይቲ ነገስታት ንጉስ ናይ ጎይቱት ጎይታ ዝኾነ ፈጣሪኻ ትዛረብ ምህላውካ ኣይትረስዕ። ራእየ ዮሐንስ ምዕራፍ 19:16 ሓጢኣትካ ንናይ ኣምላኽ ቅዱስ መንፈስ ከም ዘሕዝንን ንፍቕሩ ከም ዝክሓደን ንፈቃር ሕያውነቱ እውን ውሬታ ከም ዝሃበን ኣይትረስዕ። ከምቲ ነቢ ዳንኤል ጎይታዬ ንስኻ ተግባራትካ ኩሉ ቕኑዕ እዩ፣
ንሕና ግና እዚ ወሪድና ዘሎ ሕፍረትን ውርደትን ባዕላትና ዘምፃናዮ እዩ። ወጎይታይ ንሕናን ነገስትናን መሳፍንትናን ኣቦታትናን በደልና ዘሕፍር ነገር እውን ገበርና ይብል ትንቢተ ዳንኤል ምዕራፍ 9 ካብ 7-9 እናበለ ጸልዮ ኣብ ቅድሚኡ ብዝተጣዕሰ ልቢ ደው በል። ከምዚ ድማ በሎ ኣነ ዋላ ሓንቲ ኣይግባአንን እዩ እንተኾነ ዋላ እኳ ብዙሕ ሓጢኣት ዕልወት እንተገበርኩ ብዙሕ ስቃይካ የተባብዓኒ ከምኡውን ሰፊሕ ልቦናኻ ይዕግበኒ። ንስኻ ሞት ሓጥእ ዘይትደሊ ሓጥእ ካብ ሓጢኣቱ ተመሊሱ ካብ ሞት ክድሕን ብህይወት ክነብር እትደሊ ኣምላኽ ኢኻ። ዕቤት ምሕረትካ ኣቦይ ብሓጢኣት ኣብ ዝወደቕ ኩሉ ተገሊጽ እዩ። ትንቢተ ሕዝቅኤል ምዕራፍ 18:23 ጸሎትኩም ብእምነት ይኹን። ኣምላኽ ከም ዝሰምዓካን ከም ዘፍቅረካን ጽቡቕካ ከም ዝመልሰልካን እመን። ኣሚንኩም ብጸሎት ዝለመንኩሞ ዘበሎ ኩሉ ነገር እውን ክትቅበሉ ኢኹም። ወንጌል ማቴዎስ ምዕራፍ 21 እዚ እምነት እዚ እንተዘይብልካ እምነት ክውሰኸካ ኣብ ጸሎትካ ሓተት ከም እቲ ኣቦ እቲ ጋኔን ዝሓዞ ዓባስ ቆልዓን ጎይታ ዝበሎ ጎይታይ ኣምን እየ ግና ጉድለት እምነተይ ክርሕቐለይ ደግፈኒ። ወንጌል ማርቆስ ምዕራፍ 9 ወይ እውን ከምቲ ሃዋርያን ጎይታ ዝበሎ እምነት ወስኸልና ሉቃስ ምዕራፍ 17:5 ነዛ ጽብቕቲ መብጽዓ እዚኣ ዘክር ንዝኣምን ኩሉ ይከኣል እዩ። ወንጌል ማርቆስ ምዕራፍ 9 እምነት ንጸሎት ሓይሊ ከም ዝህቦ ተኣማምን። ጸሎት እውን ንእምነት ይሕይሎ እዩ። ግን ንሓደ ነገር እንተሓቲትካ ንኽትረኽቦ ኣይትተሃቦ። ንጎይታ ተጸበይ ዋላ ንሕቶኻ መልሲ እንተደንጎየን ጠለብካ ክምልሰልካ ከም ዝኾነ እመን። ንዳዊት ነቢ ስምዓዮ ብእግዚአብሔር ተስፋ በርትዕ ልብኻ ቀጥ ይበል ዓጆኻ ብእግዚአብሔር ተስፋ ግበር። መዝሙር 27 ጸሎትካ ብዕምቆትን ርድኢትን ይኹን። እቲ ዝያዳ ብርድኢት ማለት ነፍሲ ወከፍ እትዛረቦ ቃላት እናተረዳእካ ዝጽለ ጸሎት ዝያዳ ዝዓመቆ ጸሎት እዩ። ተዘማርያ መዝሙሩ እናበኸየ ኦ ጎይታይ ኣብ መዓሙቕ ሓዘን ኮይነ ናባኻ እው ኣለኹ ይብል። ስለዚ ካብ መዓሙቕ ልብኻ ጸሊ፣ ካብ መዓሙቕ እምነትካ መዓሙቕ ድሌትካ እቲ ዕምቆት ጸሎትካ ሙቐት ክህቦ እዩ። ልምምዳብ ጸሎት ምስ ኣምላኽ እትሕልፎ ጊዜ ንምንዋሕ ተለማመድ። ዘማራይ ቅዱስ ዳዊት ኣብ መዝሙር 119:97 ዝበሎ ክንደይ ጽቡቕ እዩ። ንሕግኻ ኣዝየ ዘፍቅሮ ምሉእ መዓልቲ ኸዓ ብኡ ኣስተንትን ኣሎ። ሽዑ ክንደይ ጊዜ ምስ ኣምላኽ ከም ትሕልፍ ነፍስኻ ሕተታ። ብዙሕ ንዘይጠቕመካ ዘረባታትን ዝንጋዓትን ብዙሕ ጊዜ ከም እትሕልፍ ኣየጠራጥርን። እዚ ዝጠፍአ ጊዜ እዩ። ነዚ ጊዜ እዚ ምስ ኣምላኽ እንተትሕልፎ ከመይ ምበለጸ። ምስ ኣምላኽ እትሕልፎ ጊዜኻ ተረፍ ናይ መወዳእታ ጊዜኻ ዘይኮነስ እቲ ላህመትን ጽሩይን ጥዑምን ዝበለጸን ጊዜ ይኹን። አንጊካ ምትንሳ ተለማመድ። ነታ መዓልቲ ድማ ብጸሎት ጀምራ። እዚ እቲ ልቢ ጽሩይ ከሎን ብሓሳባት ስራሕን ካልእ ሓላፍነት ከይተጸምደን ከሎ ዝግበር እዩ። እቲ ገዛ ጸጥ ዝበለ እዩ። ምኽንያቱ እቲ ካልእ ኣባል ስድራ ቤት ገና ኣብ ድቃሱ ስለ ዘሎ ዝኾነ ድምፂ ኣይሰምዕን። ንበይንኻ ምስ ኣምላኽ ብዘይ ዕንቅፋት ትህሉ። ኣብታ መዓልቲ እቲኣ ንመጀመርያ ትዛረቦ ኣምላኽ ጥራይ ይኸውን። ናይ ሙሉእ መዓልቲ በረኸትካ ትቕበል። ዝያዳ ኣብ መጽሓፍ ጸሎት 7 ሰዓታት ዘሎ ናይ ሰዓታት ጸሎት ሙሉእ ኣገዳስነት ሃብ። ነፍሲ ወከፍ ሰዓት ጸሎት ክትጽልዮ እንተደይኪ ኢልካ እንተወሓደ ክፍሉን ነታ ናይ ነፍሲ ወከፍ ናይ ንስሓ ጸሎትን ጸልየን። ርግጸኛ ክትከውን ኣብቲ ናይ መዓልቲ ቃልስን ጭንቀትን ልብኻ ንኣምላኽ እተልዕለሉ ዝያዳ ቁሩብ ደቓይቕ ኣይወስደልካን እዩ። ኣብዚ ዝሕግዘካ ምሽምዳድ እዩ። ብዙሕ ካብ ገለ ክፍልታት መዝሙር ናይ ዳዊት ናይ ሰዓታት ጸሎት ብምጽናዕኻ ዝያዳ ብዘይ መጽሓፍን ምንም ከየቕለበልካ ክትጸሊ ትኽእል። ኣብ ኩሉ ቦታ ንምጽላይ ክትለማመድ ፈትን። መጽሓፍ ቅዱስ ዝበሎ ተኸተል። ሰባት ኩል ጊዜ ክጽልዩ ኣለዎም። ከይቋረጽካ ጸሊ። ኣብ መንገዲ ጸሎት ተለማመድ። ስለ እቲ እትርእዮ ኣይትተሓዝን ኢኻ።
ምስ ካልኦት ሰባት ከለኻ እውን ጸሊ። ብፍላይ እቲ ዘረባኦም ዘይገድሰካን ዓንቃፍን ምስ ዝኸውን ገዛኻ ክትኣቱ ከለኻ ክትወፅእ ከለኻ ጸሊ። ኣብ ነፍሲ ወከፍ ኣኼባ እውን ጸሊ። ኣምላኽ ድማ ጸጋን ዓወትን ክህበካ እዩ። ሓጸርትን ተደጋገምትን ጸሎት ንምጽላይ ተለማመድ። ንኣብነት ከም ጸሎት ኦ ጎይታ ኢየሱስ ክርስቶስ ምሕረትካ ሃበኒ፣ ከምኡውን ኦ ኣምላኽ ቀልጢፍካ ርድኣኒ፣ ንኽትሕግዘኒ ቀልጢፍካ ምጻእ፣ ከምኡውን ኢየሱስ ክርስቶስ ኣምላኽ የፍቅረካ እየ ንስኻ እውን ባርኸኒ በል። ከምኡ ጎይታ ኣብ ዝኾነ ይኹን ኩነታት እመስግነካ ኣለኹ በል። ወይ ምስ ዝኾነ ስምዒታትካን ሓሳባትካን ኩነታትካን ዝገልጽ ንገዛእ ርእስኻ እትጽልዮም ሓጸርቲ ጥቕስታት ነዚ ጸሎት እዚ ተለማመን። እዚ ብምግባርካ እዞም ጸሎታት እዚኦም ኣብ ናይ ኣእምሮኻ ክፋል ተመዝጊቦም ኩሉ ግዜ ክዝክሮም ኢኻ። ዋላ እኳ ኣብ እትድቅሰሉ ግዜ ብውሽጥኻ ክድቅስ ኣብ እትሓስበሉ ግዜ ኣብ ግዜ ድቃስካ ክዝክሮም ኢኻ። ቅዱስ ዳዊት ከም ዝበሎ ኣብ መደቀስየይ እዝክረካ ኣለኹ መዝሙር 63 ነዚ እዩ ዝገልጽ። ንኻልኦት ክትጽልየሎምን ነፍስኻ ኣለማምዳ። ንኩሎም ጸሎት ዘድልዮም ምጽላይ ተለማመድ። ኣዝማድካ፣ ኣዕሮኽትኻ፣ ብጾትካ፣ ቤተ ክርስቲያን ብሓፈሻ ነቲ ናይ ከባቢኻ ሰበኻ ድማ ብፍላይካ ነቲ ዝግበር ኣገልግሎት ካልእ ጸሎትን ንሕሙማትን ንገየሽትን ንስሓን ዘድልዮም ጸሎት ንዓለም ሃገራት ወዘተ። በዚ መንገዲ እዚ ቀስ ብቐስ ንኻልኦት ንምጽላይ ሰጊርካ ክሳብ ዋላ ንጸሎትካ ንዝቃወሙኻ ንጸላእትኻ ንዝቃወሙኻ ክትጽሊ ኢኻ። ነፍሲ ወከፍ ኣርእስትን ነፍሲ ወከፍ ጸገምን ናብ ኣምላኽ ንምቕራብ ነፍስኻ ኣለማምድ። ንዝኾነ ጸገም ባዕልኻ ንኽትፈትሖ ኣይትግጠም፣ ወይ ኣብ ብልሕኻ ኣይትመርኮስ፣ ወይ ጸገማት ክፈትሑልካ ኣብ ዓርኽትኻ ኣይትደገፍ። እንታይ ደኣ ብዘይ ኣምላኽ ወላ ሓንቲ ክትገብር ከም ዘይትኽእል ስምዒትካ እሕድር። ጸሎት ውሽጣዊ ሓጎስ፣ ሰላምን ስምዒትን ውሕስነትን ከም ዝህበካ ርግጸኛ ኹን። ጸገምካ ኣብ ኢድ እቲ ቅኑዕ ሓያል ኢድ ንኹሉ ጉዳይካ ክመርሕ ዝኽእል ምህላው ተኣማምን። ንሓደ ጸገም ሽግር ምስ ጸለኻ ኣምላኽ ፈቲሕዎ መደምደምታ ክረክብ እዩ። ወይ እንተጸንሐውን ኣምላኽ ንዑ ብዝምልከት ናይ ሰላም ልቢ ክበካ እዩ። እዚ እውን ካልእ መንገዲ መፍትሒ እቲ ሽግር እዩ። ዋላ እቲ ሽግር ኣብ ቦትኡ እንተሃለወ ብዛዕባኡ ኣይትረበሽ። ልክዕ ዳርጋ ከምዘየለውን ከምኡ ሽግር ኣይተሓስቦን ኢኻ። እዚ እዩ ናይ ጸሎት ኣድማዕነት። ኣብ ርእሲቲ ማሕበራዊ ጸሎት ናይ ውልቀኻ ጸሎት እውን ተለማመድ። እዚ ጸሎት እዚ ንኣምላኽ ብግልፂ ትዘራረበሉ፣ ኩሉ ኣብ ልብኻ ዘሎ ትገልጸሉ እዩ። ንኣምላኽ ጎይታ ኣፍቅረካ እየ፣ ግን ካልኦት ነገራት ኣብዚ ዓለም እዚ ካባኻ ንዝዕንቅፈኒ ዘፍቅር ኮይኑ ይስምዓኒ ኣሎ። ካብ ልበይ ከውፅኦም ኣብ ዝፍትነሉ ግዜ ኣብ ቅድሚኻ ድኹም ኮይነ እርከብ። ንዓለም ከፍቅራ ዝደሊ ንኣምላኽ ጽላኢ ይገብሮ ይብል ያዕቆብ ምዕራፍ 4 ከም ዝኾነ ፍለጥ። ስለ ዝኾነ ጎይታ ፍጹም ፍቕሪ ከፍቅረካ ጸጋ ሃበኒ በሎ። ብሓይልኻ ድማ ካብ ኣንጻር ፍቕርኻ ዝኾነ ፍቕሪ ኣድሕነኒ ምባል ጌጋ ኣይኮነን። ጸሎትካ ብዝተመርጸ ዝተወቀቡ ሓረጋት ቃላት ክኸውን ኣይትፍቀድ። ብቐጥታ ካብ ልብኻ ብዝፍልፍሉ ቃላት ይኹን። ብዘይ ኣምሰሉነት ጸሎትካ ስምዒትካ ኩነታትካ ብግልፂ ዝገልጸሉ ክኸውን ኣለዎ። ጸሎትካ ውሱናትን ሸንኮለል ዝበዝሖን ክኸውን የብሉን። ብርድኢት ጸሊ። እቲ መዝሙር ጸሎት 7 ሰዓታት ከምኡውን ኩሎም ዝተጸንዑ ጸሎታት ንኸተስተንትን ነፍስኻ ኣለማምዳ። ዝዓመቐ ናብ ትርጉም ጸሎት እናእተኻ ምስ እትኸይድ ዝበዝሕ ዕምቆት ኣብ ግዜ ጸሎትካ ክህልወካ እዩ። ኣገባብ ኣዘራርባ ምስ ኣምላኽ እውን ክትመሃር ኢኻ። ከምቲ ሐዋርያን ጎይታን ጸሎት መሃረና ዝበሎ ኣብ ሉቃስ ምዕራፍ 11 ኣብቲ ንጹህ ጸሎት እንተዘይበጻሕኩም በዚ ምኽንያት እዚ ምጽላይ ኣይተቋርጹ። ጸሎት ከም ኩሉ ብቕዓት ኣብቲ ዝደሊ ብቕዓት ክትበጽሕ ቀስ ብቐስ እዩ። ከምቲ ብማሪሳቅ ዝተባሃለ
ምጽላይ ከይጀመርካ ናብቲ ብቑዕ ጸሎት ክትበጽሕ ትጽበ እንተሊኻ ንመጻኢ ክትጽሊ ኣይኮነልካን እዩ። ምክንያቱ ናብ ብቑዕን ንጹህን ጸሎት ብዘየቋርጽ ጸሎት ኣቢልና ኢና ንበጽሕ ይብል። ጸሎት ክትውድእ ኣብ ዝደለኻሉ ግዜ ነፍስኻ ክትቅጽል ኣለማምዳ። ብዘይ ጸሎት ክትነብር ከም ዘይትኽእል ወይ ክትሓድጎ ከም ዘይትኽእል ክስምዓካ እንከሎ ዓብ ምልክት ዓወት እዩ። ልክዕ ምስ ኣምላኽ ብቐጥታ ትራኸብ ከም ዘለኻ ምሳይ ጽናሕ ጎይታይ ትብሎ ከም ዘለኻ እዩ። ሓዝክዎ ክኸይድ እውን ኣይሓደክዎን ይብል መሃልየ ምዕራፍ 3 ናይ ነፍሲ ወከፍ ቃል ወይ ጸሎት መቐረት ስለ ዝስምዓካ ኣይክትሓድጎን ኢኻ። ወይ ከምቲ ሓደ ካብ ኣቦታት ብዛዕባ ጸሎት ቅዱሳን ከም ዝበሎ ብምኽንያት እቲ ኣብ ኣፎም ዘሎ መቐረት ናይ ቃል ናብ ካልእ ቃል ክሓልፉ ኣይክእሉን ነበሩ። ምዕራፍ 2 ክንቅጽል ኢና። ኣብዚ ይጽንሐልና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ናይ ቅዱሳን ኣቦታትና ጸሎቶምን በረኸቶምን ቃል ኪዳኖምን ይሓልወና። አሜን።